سلام تخططت نايز channel كمي كنيهم لومون بنقولنا هتكم زغلي دبلكو تمرت متجلو نايلوم تمرتنا بزعبا أبجزينا زلو قدست من تدليت الموياتات من أبزناي تكنولوجي ناي اي تي ناي innovation እንግዲህ ስለነበር ዘለና ምስቲ ግዜና ክኸዱ ዝኽእሉ ነቶም ሓደሽቲ ንኣሽቱ ደቅና ድዮም ኣሕዋትና ድዮም ነቶም ጌና ክንመሃርዖም ዘለና ድማ ሪሊ ንመፃኢና ክፀርጉልናን ክሕግዙናን ዝኽእሉ ሞያታት ዝበልኩም የቕሪበ ዘለኹ ከም ኩልና ከም ንፈልጦ ንነብረሉ ግዜ ዘለና ግዜ ኣዝዩ ካብቲ ናይ ቀደም ግዜ ዝተፈልየ ግዜ እዩ ብቀደም ምናልባት ገለ ሞያታት ብጣዕሚ ውፅኢት ነይሮም ክኸውን ይኽእሉ ሎሚ ግን ቴክኖሎጂ ኣዝዩ ብቅልጣፈ ዝወናጨፈሉ ግዜ ስለዝኾነ እቲ ክንመሃሮን ክንስልጥኖን ዝግባአና ምስኡ እንድሕር ዝኸይድ ኮይኑ ዝበለፀ ውሕስነት ወይ ዝበለፀ ክእለትን ጥበብን ክህበና ይኽእል ኢለ ዝግምት ሕጂ ቀጥታ ናብከየና ዋሕኩልኩም ናብቲ ትምህርቲ ክኣቱ እዞም ሎሚ ንሪኦም ሞያታት ብትምህርትን ብጥበብን ወይ ፅቡቅ ስራሕን መፃኢን ኣለዎም ጥራይ ዘይኮነሲ ኣዝዩ ፅቡቅ ዝኾነ ኣታውን ዘለዎም ሞያታት እዮም ስለዚ እቲ ኩሉ እቲ ንሪኦ ዘለና ምስ ዋላ ምስቲ ዘለና ፀጋታት ወይ ምስቲ ንደልዮ ፀጋታት እውን ክኸይድ ዝኽእል ዝበልኮ እዩ ሕጂ እታ ቀዳመይቲ ሞያ ወይ ስራሕ ሪእያ ዘለኹ ዴታ ሳይንቲስት እያ ትብል መቸም ኩልና ከም ንፈልጦ ዘለናይ ግዜ ኣብ 20 ክፍለ ዘመን ነዳዲ ወይ ወርቂ ወይ ባህርያዊ ሃብቲ ቀንዲ ምንጭ ናይ ብዙሓት ቁጠባታትን ናይ ሃገራትን እዩ ነይሩ ናይ 21 ክፍለ ዘመን ግን ነዳዲ ዘይኮነሲ ዴታ ወይ ሓበሬታ እዩ እቲ ነዳዲ ዝበሃል ዘሎ ምክንያቱ ነፍሲ ወከፍ ካምፓኒ ዘይተዓደነ ዴታ ወይ ሓበሬታ ናይ ዝተፈላለዩ ዓይነት ናይቶም ዓማዊሎም ድዩ ናይቶም ሰፕላየርስ ናቶም ድዩ ናይ ዝተፈላለዩ ቫልዩ ቼን ብዙሕ ዴታ እዩ ዘለዎ እቲ ዴታ ግን ክሳብ ሕጂ ሪሊ ኣብቲ ዴታ ሲ ወርቂ እዩ ዘሎ ከመይ ጌርካ ነዚ ዴታ እንድሕሪ ኣፃሪርካ ብዝኾነ ፅቡቅ መስርዕ ከተቐምጦ ክኢልካ ካብኡስ ብዙሕ ፍልጠት ክትፈጥር ትኽእል እሞ ነታ ካምፓኒ ድማ ዝለዓለ ጥርዚ ከብፅሓ ይኽእል እዩ ነዚ ንክገብሩ ዝኽእሉ ዴታ ሳይንቲስት ዝበሃሉ ትምህርቶም ኣብ ኮምፒተር ሳይንስን ኣብ ኣናሊቲክስን ዝተፀግዐ ክኸውን ይኽእል እዩ ዝተፈላለየ ዓውድታት እዮም ዝመፁ እዚኦም ሰባት እዚኣቶም ግን ኣብዚ ግዜ እዚ ብጣዕሚ ተደለይቲ እዮም ኣብ ሓደ መፅናዕቲ ብኣይቢኤም ዝተገበረ ባብ 2020 ኣቢሉሲ ካብ 360,000 كي مال الشيح مالتي كسب كتنا بشوعة مليون سرح كلو تثبيت جبار عبدين متعذر لوا يا كسبنا عمتا مالتي سلذي بيتنا يتسرح سي أزيوز وانا جفز اللي دموز نايزيك سرح زي جيبي بقات هذا يكون سي مع كلاي جمجاوي افريج اب امريكا نحد عمت كسب 210 شوعة الشيح عبيلهم دما يغفلوا زي اب امريكا زيو عبي دموزيو اب كالو تاغرا دبات سويس كلا خوينكم كتريو يبلكم اب امريكا استعبيتنا يتحقر ازيو عبي جنزبي ስለዚ ከም ንሪኦ ዘለና ዓብይ መፃኢ ዘለዎ ብዙሕ ጠለብ ዘለዎ ሞያ እዩ ንክትመሃሮ ድማ ያ ቅድሚ ሕጂ እውን ሓንቲ ፕላትፎርም ኣብ መወዳእታ ክዛረብ እየ ሓንቲ ቪድዮ ገይረ ነይረ ከመይ ጌርና ክንሪኦ ንኽእል ኣብቲ ቪድዮ ኣብ ላዕሊ ምዝያ ብልድያ ቀሪበልኩም ኣለኹ ኣብኡ ኣለኩም ዝተፈላለየ ፕላትፎርምስ ወላ ነቲ ዴታ ሳይንቲስት ይኩን ከመይ ጌርካ ነቲ ዓውዲ ትፈልጦ እንታይ ዝፅበካ ባኻ ትፈልጥ ትኽእል ማለት እዩ ንቐፅል እታ ካልአይቲ እታ ካልአይቲ ሞያ ወይ ዓውዲ ድማ ዩኤክስ ዲዛይነር ትብል ሕጂ ዩዘር ኤክስፒሪየንስ ዲዛይነር ሕጂ ኣና ናይ ኣይቲ መብዛሕትኡ ስራሕቲ ኣምፅኦ ዘለኹ ኣብ ኣይቲ ወይ ኢንፎርሜሽን ቴክኖሎጂ ዝበሃል ዓውዲ ምክንያቱ ጠበቃ ወይ ዶክተር ወይ ገለመለ ወይ ኢንጂነር ተሪፉ ማለት ኣይኮነን እዚኣቶም ኣለዉ ግን እዚኦም ስራሓት እዚኣቶም ምስ ዘለና ግዜ ኣዝዮም ዝለዓለ ደረጃ ክሕዝዮም ብፍላይ ኣብ ዝመፅእ 5-6 ዓመት ምክንያቱ ኩሉ ዓይነት ስራሕ ኣብ ኮምፒውተራይዝ እናኾነ ስለዝመፅእ ዘሎ ናይ ግድና ኣብቲ ዓውዲ ትስ ክንሳተፍ ኣለና እዚ ዓውዲታት እዚ እንድሕር ተማሂርና እንተደሊና ብሉእ ስራሕ ኣብ ካምፓኒታት ክንሰርሕ ንኽእል እንተደሊና ናትና ዝኾነ ነገር ንክንገብር ዝቐለለ ዕድላት ኣለና ዳትስዋይ እቲ ሞያታት ዝቦ ዘለኹም ሕጂ ምልስ ትበል ዩኤክስ ዲዛይነር ወይ ከዓ ዩዘር ኤክስፒሪየንስ ዲዛይነር ከምዚ ንሪኦ ዘለና ኣብ ቴሌፎንና ነፍሲ ወከፍና ከባቢ 100 ዝኾውን ኣፕስ ኣለውና ስለዚ ቀደም ዌብሳይታት ዝነበሩ ሕጂ ናብ ኣፕስ ይኸዱ ኣለዉ ኩሎም ቢዝነሳት ድማ ወይ ኣፕ ወይ ዌብሳይት ኣለዎም ዩዘር ኤክስፒሪየንስ ኩሉ ግዜ ነቲ ተፈጢሩ ዘሎ ዌብሳይት ክሳብ ክንደይ ንጥቕሚ ናይቶም ሰባት ቶም ዓማዊል ከመይ ይጥቀምሉ ኣለዉ ምቹእ ድዩ እቲ ዓይነት ፅቡቅ ይስምዖ ምክንያቱ እቲ ቀንዲ ዲፍረንሽተር ወይ ነቶም ዕዉታትን ዘይዕዉታትን ዝፈልዮም
ኣብቲ መፂኻ ስኻሲ ደስ ኢሉካ ዲኻ ትጥቀመሉ ንኽትጥቀመሉ ቀሊል ይከቢድ ነዞም ነጥብታት እዚኣቶም ዲፋይን ዝገብሩን ዲዛይን ዝገብሩን ሲ UX ዩዘር ኤክስፒሪየንስ ነቲ ዕውት ካብቲ ዘይዕውት ኣብ ዝፈልዮ ኣብኡ ኣቲኻ ስኻስ ድሌትካ ክትረክብ ትኽእል ዲኻ ቀሊል ድዩ ዝስማዓካ ኢንቱዊቲቭ ድዩ ነዚታት ዲዛይን ዝገብሩ ሰባት እዮም እዚኣቶም እዚ ከዓ ከም ንሪኦ ዘለና ምስቲ ናይ ኣፕስን ናይ ዌብሳይትን ዕብለላ ንሪኦ ዘለና ኣዝዮም ተጠለብቲ ስራሓት እዮም ማለት እዩ ኣብቲ ፊልድ ናይ ዌብ ዲዛይኒንግ ዌብ ኢንጂነሪንግ ክፋል ናቶም እዮም ማእከላይ ደሞዝ ናይዚ ስራሕ እዚ ክሳብ 9,000 ንዓመት ይኸውን ኣብዚ ግን ረኣይዎ 30% ዕቤት ኣለዎ እቲ ስራሕ እዚኦም ኢንጂነር ዝጠለብ ናይ ስራሕ እዚ ብ30% ክዓቢ ኣብ ዝመፅእ 5 ዓመት ኩሉ ዝብለኩም ዘለኹ ካብ ሪል ሪሰርች መፅናዕትን ዝመፀ ፊገርስ እዩ ንኩሉ እቲ ሓበሬታ ኣብዚ ክገብሩ ስለዝፀብብ እዩ እምበር ኩሉ ብሪሰርች ዝተሰነየ ዴታ እዩ እዚ ስለዚ ካባይ ኣይኮነን ዝመፅእ ዘሎ ካብ ትራስት ክትገብሮ ትኽእሉ ኢኹም ስለዚ ፅቡቅ ደሞዝ ዘለዎ ግን ናይ ዕቤት ፖቴንሻል ናቱ ግን መወዳእታ የብሉን ስለዚ ሪሊ ኢምፖርታንት ዓውዲ ድማ እዩ እዚ ንቐፅል ኣብቲ ድሕሪኡ ዘሎ ሕጂ እዚ ምናልባት ስሚዕናዮ ንኾን ናብ ቢዝነስ ኣናሊስት ይበሃል ቢዝነስ ኣናሊስት ሕጂ ስርሑ እንታይ እዩ መብዛሕተን ካምፓኒታት ብፍላይ ኣብዚ ግዜና ዘሎ ኣብ 21 ክፍለ ዘመን ወላ ኣብ 20 ክፍለ ዘመን እንትኾን ኣብቲ መወዳእታ ክፋሉ ኩለን ካምፓኒታት ሪሊ ኤቭሪ ኮርተር ኣብ 3 ወርሒ ፐርፎርማንስ ወይ ናተን ውፅኢት ከርእያ ኣለወን ኣብቲ ስቶክ ማርኬት ሊስት ነር ኮይነን ተን ካምፓኒታት እንታይ ይብላ ኣብዛ ትመፅእ ዘላ ዓመት ክንድዚ ክንሸይጥ ኢና ክንድዚ ክንገብር ኢና ኢለን ቃል ይኣትዋ ኣብቲ 3 ወርሒ ድማ ይመቕልዎ ነቲ ቃል ዝኣተዎ እሞ ናይ ግድን ነቲ ዝበልኦ የምፅኦ ዘለዋ የምፅኦን እንድሕር ነቲ ዝበልኦ እንተዘይበፂሖኖ እቲ ስቶክ ናተን ኣብቲ ዕዳጋ ክህሰ ኢና ንሪኦ ስለዚ በዚ ምክንያት ከዓ ኩለን ተን ካምፓኒታት ብርግፅ ነቲ ናተን ስትራቴጂ ሓደ ብሓደ እንድከታተልዎ ንገብሮ ዘለና እቲ ዝበልናዮ ንፍፅሞ ዘለና ኢለን ስለዚ ከታተላ ኣናሊስትስ ናይ ግድን እዮም ዘድልይዎ ነቲ ጉዳይ ናቶም ብደቂቕ ዝኣልይዎ ብስምዒት ወይ ብናይ ማዓንጣ ስራሕ ጥራይ ዘይኮነ ብሪሊ ብኣናሊቲክስ ዝተሰነየ ስለዝኾነ ናይ ግድን ንዑ ዝከታተሉ ሰባት የድልይዎም ኣለዉ ኣብዚ ሓደ መፅናዕቲ ሕጂ ንዓመታ ወይ 2020 ኣቢሉሲ ኣብ ኣሜሪካ ጥራይሲ ከባቢ 1 ሚልዮን ቢዝነስ ኣናሊስትስ ዝኣክሉ ክድለዩ እዮም ይብላ ኣሎ ስለዚ ሓደ ዓብይ ፊልድ እዩ ትመሃሮ መብዛሕትኡ ግዜ ያ ኣናሊቲክስ ክእለት ዘለዎ ምስኡ ድማ ኮምፒተር ሳይንስ ወይ ዝኾነ ቴክኒካል ነገር ክትመሃር ትኽእል ሓደ ዓይነት ፊልድ ይኮነን ግን ያ ኣብቶም ፕላትፎርም ኣነ ዝሃብክኹም ኩሉ ግዜ ኣለዉ ቢዝነስ ኣናሊስት ክትከውን እንታይ ክትመሃር ከም ዘለካ እቲ ማእከላይ ደሞዝ ናይዚ ሞያ እዚ ድማ 91,000 ንዓመት ኣቢሉ ይኸውን እዚ ሕጂ ገምጋምና ኣብ ኣሜሪካ መብዛሕትኡ እቲ ደሞዝ ዝህቦ ዘለኹ ኣብ ኣሜሪካ እዚ ዓባይ ስለዝኾነ ኣብ ካልእ ሃገራት ካብኡ ክልዕል ይኽእል እዩ ቁሩብ ካብኡ ክትሕት ትኽእል እዩ ግን ናይ ኣሜሪካ ኣቨሬጅ ተወሲድና ኩሉ ግዜ ሬፕሬዘንት ክገብር ክእል ይኽእል ማለት እዩ ስለዚ ኩሎም እዞም ዓውድታት ድሕሪ መወዳእታ ክዛረበ እታ ድሕሪኣ ትመፅእ ዘላ AI and machine learning developer AI ማለት artificial intelligence ማለት እዩ artificial intelligence እንታይ ማለት እዩ እንተኢልና ምናልባት ብዙሕ ግዜ ንሰምዖ ኢና ሕጂ ሰብ ኢንቴሊጀንት እንድዩ ቴክኖሎጂ ድማ ኢንቴሊጀንት ይኸውን ኣሎ እታ ኮምፒተር ስኻ ትጥቀመላ ዘለካ ብዙሕ ኣናሊቲካል ክእለት ኣለዋ ኣብዚ ግዜ እዚ ብዙሕ ሶፍትዌራት ተፈጢሩ ኣሎ ብፍላይ ኣብቲ ዋላቶም ቀደምሲ ቴክኖሎጂ ሲ ሮቦትስ ነቶም ታሕቲ ዘለዉ ፅሬት ዝሰርሑ ወይ ገለመለ ክዓሊ ይበሃል ነይሩ ኖ ከምኡ ይኮነን ሎሚ እቲ ቴክኖሎጂ ነቲ ኣብ ላዕሊ ዘሎ ደኳትር እውን ክኣልዮም ይኽእል ካብ ስራሕ ምክንያቱ ሓንቲ ኮምፒተር ናይ 10 ኢንጂነራት ስራሕ ክሰርሑ ትኽእል እያ ሶፍትዌር ናታ ማለት እዩ ኣናሊቲካል ክእለት ናታ ማለት ስለዚ ኣርቲፊሻል ኢንቴሊጀንስ ማሽን ለርኒንግ እንታይ እዩ ኣብ ዝመፅእ ሒደት ዓመታት ብዙሕ ግዜ ይበሃል እዩ ምናልባት ሰነትማ ትኾኑ እዮም ብዙሓት ምሳና ሮቦት ክነብሩ ክጅምሩ እዮም ኣብ ዝተፈላለዩ ዓውድታት ማለት እዩ ስለዚ ብዙሕ ኢንቨስትመንት እዩ ዝካየድ ዘሎ እቶም መሽንስ ከመይ ገይሮም ምስ ሰብ ክሰርሑ ይኽእሉ እንጂ ከመይ ጌርካ እቲ መሽን ኮሚኒኬት ክገብር ይኽእል ወይ እቲ መሽን ከመይ ገይሩ ናይ ሰብ ባህርያት ገይሩ ንኣብነት ኣብ ንዓሚል ዝቕበለሉ ኣብ ድኳን ክሸይጥ ተኮይኑሲ ከመይ ዓይነት ቢሄቪየር ከርኢ ኣለዎ እዚ ፊልድ እዚ ሪሊ ግሮዊንግ ዝኾነ ሴክተር እዩ ብጣዕሚ ዝዓቢ ዘሎ ምክንያቱ ኣብዚ መፅእ 5-6 ዓመታት ዓብይ ቼንጅ ኣብቲ ወርክ ፎርስ ክህሉ ኢልካ ይፅበ ስለዚ ካብ ሽዑ ተፀቢኻ ሾክ ንምዃን ካብ ብሕጂ እናተቐረብካ ምስናሕቲ ዝበለፀ እዩ ኣብ ኣሜሪካ እቲ ንኣብነት ካብ ሕጂ ክሳብ 2024 እዚ ዓይነት ዓውዲ እዚ ብ11% ክዓቢ ትፅቢት ክግበረሉ
تمتري ولا لهم كات أتاونا تدما 106,000 نعمة بيلهم يخفلوا أب أفريج ندرجة لا نفعت أبز في الذي مودة تابلون خفلوا زلوا مهنيات أزيد ألب سلا زلوا تسرحت الزغلو ما أكلينا نرد النمبر تهم نفعت أبز في الذي يا أظن 300,000 400,000 خفلوا قول يوم سجام زبالة بلو في اللعبة أمريكا مالتي تنلا على سي ليميت يبلو كم عم خان كم كلا كان تغير الذي مش AI and machine learning developers attractive صراحة مخانو كنفلق كيلنا لنا نقلت دحريات مت سايبر سيكيورتي بروفيشنالز متشم كلنا سمعنا لنا مبزحتنا انت سوفت وير ديك بحال الكمبيوتر وهاكت كوينا ديم ديتا تسريق وديك بحال تدارغا با قصال زينا يزي انتي مالتيو تاوي سيكيورتي ناي اب تكنولوجي اب كامبانيز ابي اب سغاتي زلو كلهم كامبانيታት بدارغا بጣعم يفرمانياتو انتي لكم مجمريا تي ديتا ወይ تحبريتا يوتيوب مدعد ناي مصاي انتي مالتي جي نزي ديتا زلو ወይ نزي ديتا زقاصر عب حيل اللو نابنت كم بعل فيسبوك كم بعل جوجل كنريم كلنا زي أدن عقم ناي ديتا يزلو أب ورك يوم كفيلهم زلو يوم زبحالو ساب حجة التكنولوجيا زلو ريل إنه كل تكملي كانوا كم حسوم يوم تكملوا زلو جن ستيل جينا تي capabilities بزح يزلو معناته حركابو نابنت أب حكمنا نخيد حاب تي نيش تحكمنا كل جزءاتنا نا حماماتنا نا تجمعنا قلما ديتا اللو مالك بقليلو حدا سب نزي حكير نتحبريتا نتباب مس حكيم كازولو كوزن تغيلو بقليلو نهي واتكاس ماني بلاي كبراي غلي مالتي نعم غازيك بامتاني تسبسكرايب قبل الكغلي ولا ايزلي حرقا كفت مال كغلي دليت قبل الكغلي ولا هي واتكا كي تفلت اقفت لك كغلي فلازم ديتا اكسب كندي باورفول ويتقد اقداس نغير بخون وسفلت كا نوعو بروتكت مقبار ونوعو معقب كا ازيو كبيس راح يزخون مالتي جد سايبر سيكيورتي مالتي جد زيو جي ديتا قداس لزخون نوعو نعقب زوفر حيل سبكا زيو تدلعي زخون مالتي انتي بلا العجز اليوم بفلا إذا عود زي جينا زي تتنكفي فهجس كابتكال عودتاسي بتاع متدلعي كباب حدا مليون زخون الصراحات كساب الجي سبسينهم لله نعوز خون سبسي لك جينا مغنيات استمهارو سبس زي اللي وي قول بك عزل سبس زي اللي الذي بقليلو صراحة تروح بلو تقول بقليلو اللي علي أتاوناتون رأيو وميتن عصر شدش تنشح عمت وي 50 دولار نساعات مالتي سلازي إذا عود زسي بغليلو سي صراحة انتهينا بالحر جزء صراحة يلا نمسا عندي ويقال لما نقول صراحة يكون زي اللي اتنا هنا هم صراحة نخل صراحة زي اللي نقدر نكل علينا ما صراحة لس سبسينا ونعمل مثلا كامباني ترينا بزح صراحة لس سبسينا له بقى 90 تبعي الكا بزح تسفات هذا غور نقرأت سمع عودتها له سبك تروح بقول زي تخل مالتي سلازي صراحة يكون انت 90 زلو اتنا كلتن اتناتنا بقعتن يابت اداغا تدلعي يكون ندلو صراحة يلا انتيلنا تناتنا كلسن اداغا بقع يكون وتدلعي يكون مالتي انتي كنقبر نخلقن كابكم يلنا نجنا انتي انت تمهارنا ينا تناتنا بقعتو تدلعي نتنا ابت اداغا كنعبيا نخلي ناينا حاسب زالنا مغنياتو اقبابة تحساسبانا كل جزي نتزلنا شقر المفتاح ابترايز البو سلازي عم تدلعي يكونكم يلتقى تسفى مغرد انتي كقبر على الناتي تدلعينات ابت اداغا زلع على قول مبو من صرد ما تدلعين تبهاجن كلا تحيزك قربي لنا نحسب كلا لنا سلازي كومينا تديومينا كنقبرون خلنا حنت فيديو كمي جيرنا كابز جزينا ابز سلطانه زلو بس تكنولوجي زلو تتقينا كنمهار نخلت بالفيديو جير اللهو او كبابز فيديو جير يالله خطري وافتتنو سابت عم طقم كنت خليها معناها كأننا زون فيلد تحت زيومنا تكنولوجي يوم تم بلاتفورم فوكس قبل او زمهورو سبعات اب كامبانيታት ዝሰርሑ ዘለዉ ሰባት እዮም ነዚ ዓውዲ እዚ ብተግባር ዝፈልጥዎ እዮም መብዛሕትኦም ዞም ፊልድታት ጃብኩም ኣብ ዩኒቨርሲቲታት ኣለዉ ግን ብቁዕ ኣይኮነን እቲ ፕሮግራም ዝበሃል የስ ኣለዉ ንኣብነት በዓል ስታንፎርድ እንድሕር ከድካ ወይ ኣይዶኖ ኤምኣይቲ እንድሕር ከድካ እቶም ዓበይቲ ወይ ኤቲኤች ኣብ ስዊትዘርላንድ ከድካ እዚኦም ኣለዎም ብበዝሒ ዩኒቨርሲቲታት ግን ብቁዕ መምሃራን የብሎም ምክንያቱ እቶም በዚ ዓውዲ ዝተማሃሩስ ፕሮፌሰር ክኾኑ ይክእሉን እዮም ተደላይቲ ስለዝኾኑ ኣብ ዝለዓለ ካምፓኒታት እዮም ዝሰርሑ ስለዚ እቶም ንዑ ዝመሃሩ ብቅዓት ዘለዎም ሰባት ስለዘይኮኑ ኣብቲ ቴክኖሎጂ እቶም ፕላትፎርም ዘርኣኹም ኣብኡ ግን እሳቶም ባዕሎም ክምህሩ ስለ ሓንቲ ቪድዮ ገይሮም ስለ ዝገጥፍዎ ይጠቕሞም ኢኖም ስለዚ ብቁዕ ትምህርቲ ክትምሃር ትኽእሉ ወይ መሰረት ክትሕዙ ትኽእሉ ስለዚ ብፍላይ እቶም ንኣሽቱ እንታይ ክንምሃር ኣበይ ክንምሃር ከመይ ዓይነት ሞያ ይትብሉኒ ገለ መለ እዚአን ገለ ካብተን ኣገደስቲ
ዝበልኮን እየን እዚአን ጥራይ ኣይኮነ መዓት ካሊእ ዘሎ ኣገዳሲ ኣብ ዘለናዮ ሓድሽ መድረክ ስለ ዘለና ንኩሉ ሰብ ይሓድሽ ንኩሉ ሃገራት ይሓድሽ ስለዚ ካብዘን መሪፅኩም ዋላ ካልእ እውን ዝኾነ እንድሕሪ ፐርሶናሊ ናትኩም ድሕሪ ኮይኑ ኢሜይል ክፅሕፉለይ ትኽእሉ ግን እዚኣቶም እውን ኣብቲ ናትኩም ኣብቲ መፃኢኹም ወይ ኣብቲ ክትገብርዎ ትደልዩ ዓበ ሓገዝ ገብራልኩም ይኽእላ እየን ማለት እዩ። ክንመሃር ከለና ኩሉ ግዜ ይፈትወዮ ጥራይ እኳ ፅቡቅ እንተኾነ ከድምዕ ዝኽእል ዓይነት ፊልድ ንመፃኢ ውሕስነት ዘለዎ ሕጂ ብዙሕ ግዜ እንታይ ርኢ ኣብዚ ሕብረተሰብና ምስቲ ዓቕምታት ስለዘየለ ብፍላይ ኣብ ኤሮጳ ገለመለ ብዙሕ ሰብሲ ኣብዚ ናይ ዓበይቲ ምእላይ ወይ ኣብ ገለመለ ፅቡቅ እዩ ብጣዕሚ እየ ዘድንቆ ኣብኡ ክትሰርሕን ክትነጥፍን ምኽኣል ኣታዊ ክትገብር ነፍስኻ ክትማዕብል ስለትኽእል ብጣዕሚ ፅቡቅ ግን ኣብኡ እናሰርሐና ምሸት ግን ካልእ ዓይነት ፊልድ ድማ ፅባሕ ንግሆ ተደላይ ክኸውን ዝኽእል ፅባሕ ንግሆ ንዓኻ ኣዝዩ ዝለዓለ ስልጣነ ከምፃልካ ዝኽእል ንሃገርና እውን ፅባሕ ንግሆ ኣዝዩ ጠቃሚ ክኾና ዝኽእል ዓይነት ፊልድ ክንመሃር ክንፍትና ኣለና ኩሉ ግዜ ንእሽተይ ነገር እናተምሃርና እንተኸይድና ኣብ ሂወትና ኣብ ተናውሐ ግዜ ዓቢ ለውጢ ክነምፅእ ንኽእል ኢና ኢለ እየ ዝኣምን ስለዚ ከይተሓለልና ንቅድሚት ገፅና ክንሓስብን ክንመሃርትን ንኣሹ ድማ ፕሊዝ ግዜኹም ኣብ ዘለናያ ግዜ ሓፃር ግዜ እያ ስለዚ ንዓና ፅባሕ ንግሆ 10 ዓመት ድሕሪ 15 ዓመት ነብስና ተመሊስና ክንሪኣ ከለና እንታይ ዓይነት ሰብ ክንከውን ኢና እንታይ ዓይነት ሰብ ኮይና ክንፀኒሕና ንደሊ ኢልና ነብስና ክንሓታ ኣለና ስለዚ እዚ ናተይ ቪድዮ ጥራይ እንተተኸታተልኩም ዝያዳ ኣነ ዝምህር ዘለኹ ወይ ዕላማ ናተይ ብሓፈሻ ክንሪኦ ከለና ፍልጠት ንክትፈልጡ ኢኩም ዝምህር ዘለኹ ፍልጠት ፈሊጥካ ሓንቲ ዘይትገብሮ እንተኮይንካ ፅሉል እዩ ዝገብረካ ሓደ ሓደ ግዜ ኣብ ኤርትራ ትሪኢኻ መዓት ፍልጠት ዘለዎም ግን ዋላ ሓንቲ ክገብሩ ዘይክእሉ ፅሉላት እዮም ዝበሃሉ ፍልጠት ተፈሊጥካ ኣክሽን ትወስድ ተኮይንካ ግን ፓወርፉል እዩ ዝገብረካ ወይ ሓያል ወይ ሃብታም ወይ ብቁዕ ሰብ እዩ ዝገብረካ ምክንያቱ እቲ ዝፈለጥካዮ ከተተግብሮ ክኢልካ ኣላ ፈሊጥካ ሓንቲ ዘይትገብሮ ትዛረበሉ ጥራይ እንተይኮነ ኮይንካ ግን ትርጉም የብሉ ስለዚ ካብዚ ኣነ ዝምህሮ ዘለኹ ንእሽተይ ወሲድኩም ኣክሽን ክትወስዱ ትኽእሉ ስጉምቲ ምውሳድ ኣገዳሲ እዩ ስጉምቲ እንተዘይወሲድካ ዋላ ሓንቲ ለውጢ ይመፅን እዩ ለውጢ ብስጉምቲ ይመፅእ መቸም ነዊሕ ተዛሪበ ኣለኹ ክሳብ ክንደይ ዕብየት ናይቲ ሕብረተሰብና ከም ዘገድሰኒ ፈሊጥኩም ኣለኹም ሓደ ሓደ ግዜ ምናልባት ብርትዕ ኢለ ይዛረብ ክኸውን ግን ክጠቕመና ይኽእል እዩ ብልበይ ስለዝኣምን እየ ትምህርቲ ወይ ንቅሓት ክሳብ ክንደይ ለውጢ ከም ዘምፅእ ኣብ ሂወተይ ስለዝረኣኽቦ ከምኡ ንስኻትኩም ከምኡ ዓይነት ተጠቀምቲ ንክትኮኑ ድሌት ስለዘለኒ እቶም ብዙሕ ግዜ እቲ ናትካ ሓደ ሓደ ሕቶታት ተሓቱኒ ግን ቪድዮ ሰሪሐ ኣለኹ ፕሊዝ ሳብስክራይብ ክገበሩ እቶም ሳብስክራይብ ዘይገበርኩም ኣብ ዩቲብ ስለትሪእዎ ብዙሕ ካልእ ቪድዮታት ነቲ ኣርእስታት ዝትንክፍ ኣለኒ ምክንያቱ ንዑ ረኣይዎ ድሕሪኡ ካብኡ ተረፈ ሕቶ ክትሓቱኒ ትኽእሉ እምበር ትመሊሰዮ ዘለኹ ሕቶ ድሕሪ ትሓቱ ኣለኹም ግዜ ክንጥፍ ንኽእል ኢና ግን እቶም ሰብስክራይብ ዘይገበርኩም ፕሊዝ ሰብስክራይብ ግበሩ ኣብኡ ድማ ደወል ኣላ ክሊክ ተገይርኩም መጀመርያ ክበፅእ ከለኹ ክመፀኩም ይኽእል እዩ መዓዝ ኢኻ ትሰድድ ተሰዲዳ ድያ ገለ ኢልኩም ስለትሓትኑ ዘለኹም ከምኣ እንተገበርኩም ትሕግዘኩም እያ ኢለ እየ ዝኣምን ኣብ ፌስቡክ እውን ጆርጆ ድራር ኣብ ዝብል ኣለኹ ብኢሜይል ድማ ኣብዚ ኢሜይል ክሰዱለይ ትኽእሉ እቶም ኮሜንት ትገብሩ ከም ኩሉ ግዜ ከየመስግንኩም ክሓልፍ ኣይደልን እየ ምክንያቱ ኩሉ እቲ ኮመንት ናትኩም ይርአ ይሕግዘኒ እንታይ ይጠቕመኩም እየ ዘለኹ ኣይጠቕመኩም እንታይ ዓይነት ፊልድ ክትመሃሩ ትደልዩ እጂ ፊድባክ ብዙሕ ሂብኩም ኣለኹም መልሲ ይበኩም ቀሪበ ንዑ ፅሙቕ ኣቢለ ቪድዮ ስለዝገብር ዘለኹ ማለት እዩ ስለዚ ኮሜንት ምግባር ብጣዕሚ ሓጋዚ እዩ እንታይ ክንመሃር ንደሊ ዋላ ሕጂ ካብዚ ዝመረፅኩሞ ፊልድታት እውን ደስ ኢልኩም እንዳይበለኩምን ክትውስኽዎ ትደልዩ እቶም ካባይ ንላዕሊ ትፈልጡ ስለ ዘለኹም ንስኻትኩም እውን ከምዚ ኢልኩም ኣብቲ ኮሜንት እንተፅሂፍኩም ብሓደ ክንዓቢ እቲ ሕብረተሰብ ብሓደ ክንልውጥ ተራ ክህልዎ ይኽእል እዩ ሼር ምግባር ድማ ነቶም ዘይበፅሖም ድማ ሼር እንድሕር ጌርኩምሎም ንሳቶም ተጠቀምቲ ምክንያቱ ሓደ ሓደ ግዜ ይርዩ ኣበይ ነርካ ኣበይ ጠፊኻ ነርካ ዝብል ብዙሕ ኮመንትን ኣብ መሰጅ ንመፀኒ ስለዚ ሼር ግበሮም ነቶም ኣሕዋትኩም ፈሊጥካ ንበይንኻ ትምባል ፅቡቅ ኣይኮነን ሕብረተሰብ ብሓደ ክዓቢ ከሎ ዝያዳ ውፅኢት ስለ ዘለዎ ማለት እዩ ኣብ ሕደት መዓልትታት ድማ ካልእ ቪድዮ ንኩልና ክትጠቀም ትኽእል እያ ዝበልኳ ኣገዳሲት ቀሪበ ኣለኹ ብዛዕባ ቴክኖሎጂ ዝምልከት ማለት እዩ ንሳ ክሳብ ትመፀኩም ንሎሚ ኣብዚ ክገትፈኩም እየ ብሓንቅል ቻው